ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ኸዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ሕፅር ዝበለ ሓበሬታ እዩ ዘለኒ። ሕፅር ዝበለ ኣገዳሲ ሓበሬታ እዩ ዘለኒ። ንሱ ከዓኒ ብዛዕባ ሻምፖ እዩ። ሻምፖ ኣብዚ ሕጂ እዋን ጠንቂ ሕማም ካንሰር ይኸውን ኣሎ ተባሂሉ ኣሎ። ስለዚ ብዙሓት ሃገራት ናብ ሃገረን ንኸይኣቱ ይኽልክላ ኣለዋ። ኢቭን እቲ ካምፓኒ እውን ካብ ምስራሕ ኣቋሪፁ ኣሎ ማለት እዩ። ስለዚ ኣየናይ ሻምፖ እዩ ተተኸልኪሉ ዘሎ ወይ ከዓ ኣየናይ ሻምፖ እዩ ካንሰር ዘስዕብ ክነግረኩም እዩ ማለት እዩ። ስለዚ ሳብ ፋይናል መደብ ሳይፅንሑ፣ ቅድሚኡ ግን ንዓኹም ኣገዳሲ እዩ ዝበልናዮ እዋናውን ኣገዳስን ሓበሬታታት ብዓይኒ ሳይንስን ቴክኖሎጂን፣ ጥዕና፣ ከምኡውን ፖለቲክስን ካልእ ዝተፈላለዩ ዓውድታትን ንዓኹም ኣገዳሲ እዩ ዝበልናዮ ኢንፎርሜሽን ወይ እውን ሓበሬታ ብሓዳሽ ቻነል ሒዝናልኩም ክመፅእ ኢና። ስለዚ ኣብታ ቻነል ኣቲኹም ሳብስክራይብ ምግባር ኣብኡ ዝመፅእ ኢንፎርሜሽን ወይ ካብኡ ዝመፅእ ሓበሬታታት ክትከታተሉ ብክብሪ ይዕድመኩም ማለት እዩ። ስለዚ ናይታ ቻነል ሊንክ ኣብ መጀመርያ ኮመንት ክገድፈልኩም እየ። ስለዚ ኣብኣ ኣቲኹም ሳብስክራይብ ግበሩ ማለት እዩ። ስለዚ ናብ ናይ ሎማዓንቲ ጉዳይ ንኺድ። Let's go። ስለዚ ጋይስ፣ ከምቲ ዓንተወይ ዝበልኩኹም ሻምፖ ጠንቂ ካንሰር ይኸውን ኣሎ ተባሂሉ ኣሎ፣ ወይ ከዓኒ ኣብ ሻምፖ ንካንሰር ዝሕምም ኬሚካል ተረኺቡ ኣሎ። እሱ ከዓኒ ኣብ ዓብዪ ብራንድ ኣብ ዩናይትድ ኣረቢክ ኢማራት ዝሽየጥ ዶቭ እዩ ተረኺቡ ዘሎ። በዚ ሻምፖ ቤንዚን ዝተባህለ ንካንሰር ዝሕምም ኬሚካል እዩ ተረኺቡ። እዚ ከዓኒ ብናይ ኣቡዳቢ ኳሊቲ ኤንድ ኮንፎርሚቲ ካውንስል እዩ ወሲንዎ። በዚ ምኽንያት ኣብ ዱባይ ይኹን ወይ ኣብ ዝተፈላለዩ ካልእ ዓበይቲ ናይቲ ትካል መከፋፈሊ ንኸይሰርሓ ተኣጊደን ኣለዋ ወይ እውን ንኸይሸጣ ተኣጊደን ኣለዋ ማለት እዩ። ስለዚ ንስኹም እውን ኣብ ኢድኩም ዘሎ ክኸውን ይኽእል እዩ። ኢቭን ብሕጂ ንኸይትገዝኡ እውን ይምከር ማለት እዩ። ንኸይትገዝኡ እውን መጠንቀቕታ ወፂኡ ኣሎ ማለት እዩ። ካልእ እውን ተወሳኺ ናይቲ ካምፓኒ ፍርያት ዝኾኑ ሻምፖታት ኣለዉ። ንሶም እውን ክነግረኩም እየ ማለት እዩ። ኔክሳስ፣ ስዌፍ፣ ትሪስም፣ ቲጂ ከምኡውን ቫኔት፣ እዚኦም ብምልኦም ናይቲ ዶቭ ዝበሃል ብራንድ ውፅኢት ስለ ዝኾኑ እዚኦም እውን ንኸይትጥቀሙ ተኣጊዱ ኣሎ ማለት እዩ። ስለዚ ጋይስ፣ ናይ ሎማዓንቲ መደብ ከም ዝረኣኹሞ እዚ መስል ነይሩ። ናብ ኩሉ መታን ክበፅሕ ሼር ግበርዎ። ክሳብ ኔክስት መደብ ንራኸብ። ፒስ።